እንታይ ተረኺቡ ናጽነት እንታይ ካብ መግዛእት ናጻ ምውጻእ መግዛእት እንታይ ኣብ ገዛእ መሬትካ እንደምበኻን ጊላ ምዃን ጊላ እንታይ እሺ ጎይቶተይ እናበለን ጻር ስምዒቱ ዝሰግድ ድርባይ ስለዚ ከዓቢ ክመሃር ብሓፈሻ ክነብር ካብ ሕጅን እኔው ክስእኖ ዘይብለይ ናጽነቲ ማለት እዩ ኢለ ምስዶም ዶምኩ ኣብ ጻዕዳ ኣእምሮይ ሓደ ኢለ ምዝጊበ እዞም ሰባት ከመን እዮም ተጋደልቲ እንታይ እዮም ዝገብሩ ናጽነት ዘምፁ ኣበየም ነይሮም ኣብ በረኻ እንታይ ኮይኖም ኣብኡ ነይሮም ንዓና ክብሉ እዛ ክሰዳን ክለቃን ዘይብለይ ናጽነት ዘምፁ ሰባት ተጋደልቲ ኣብ ጻዕዳ ኣእምሮይ ቁጽሪ 2 ተጋደልቲ ዝብል ጽሒፈ እንታይ ዳ ሻዕብያ ትብልዎም ሻዕብያ ህዝቢ ማለት እዩ ደቂ ህዝቢ ስለ ዝኾኑ እዮም ሻዕብያ ተባሂሎም ህዝቢ ዝፈትዎ ህዝበይ ንሱ ዝለኣኹም ኣጉማዝ ሻዕብያ ይበሃሉ አንኮራ 3 ኢለ መዝጊበ ሻዕብያ እዚ ወዳኣፎም ብሪ ንሱም በሳ ሰራዊቱ ነብሪ ኢሎም ዝደርፍሉ ዘለውኸ ወዳኣፌ ዝበሃል መራሕ ኣለዎም ጸላእቲ ሽሙን ተሰሚዖም ጥራይ ኣብ ስሪኦም ሸኑ ጥይት ኣይትቆትሎን እያ ብቐሊል ኣይረኣይን እዩ መንዳ ኣይርዮ ተጋደልቲ ጥራይ ብኸምዚ ዓይነት መግለፂ ዘለዎ ፍጥረት በቲ ንኡስ ዕድመይ ኣብ ፊልም ጥራይ ዝሪኦ ዝነበርኩ ዝና ኣብ ዓደይ ተፈጢሩ ጅግና ኣብ ኣእምሮይ ቀሪፀ ምስልን ድምፅን ስብእነት ኣብ ጻዕዳ ኣእምሮይ ተቐሪጹ እዚ ውልቀ ሰብ ትፈልጥዎ ተኾይንኩም ጌታቸው ጥጃ እዩ ዝበሃል ፕሬዚደንት ኢሳያስ ካብቶም ኣብ ዓለምና ዘለዉ ዓበይቲ 4 መራሕቲ ሓደ እዩ ክብል ከለኹ ምኽንያት ኣለዎ እቲ ጽምዶ ክጅመር ስለ ዝኾነ ማለት እዩ ኣብ ኤርትራ ከይዶምከ ልብርሃነ እንታይ ኢሎምዎ ብፍላይ ከዓ ምስ ጀነራል ኣብርሃም ካሳ እንታይ ኢሎም ተዛሪቦም ዝብል ብሰፊሑ ከምፀየ ብርሃነሲ ንጀነራል ምግበይ ንጀነራል ማሾ በየነን ንጀነራል ወድም በይተይን ጸሪፍዎም ደናቁር ኢሉ ጸሪፍዎም ኢሉ ኣብቱ ሚድያ ተዛሪቡ ኣትዚኦም ግንባር መራሕቲ እዮም ጀነራላት እዮም ላዕለዎት ወታደራዊ መራሕቲ ኮይኖም ሓዊ ኣብ ኢዶም ዝሓዙ ንሓዊ ዝእዝዙን እዮም ኣታ ሓያል ምስጥር ግዲ ሒዝን እዮም እግዚአብሔር ካሳውን خمዚ ዝለት ካው ቶም ዲያስፖራ ንዲያስፖራ ማ ኸሚልዎም 300 ሰይዶም እዮም ትማሊ ካብ ዝገርመካ ትማሊ ሓንቲ ሓፍትና ደዊላ ብርክት ዘለ ቅርሺ ይወየ ኢላን ሓደ ጉን ኣሎ ኣብ ኣሜሪካ ነው ስሞም ብግላጽ እዩ ደቢር ነበር 300 ሰይዶም ኣብዛ ከተሚት ዓደ ታውሎም ዓረኮ ሱቂለ የምበር ምሰብራ ካሳ ምሰማነ ገብራም ዝገብርዎ ዘለዉ ንገርን አለማ ንዓቶም ይነግሮም ሰምዑን ለኹም ኣወጣ ዘለኹም ዲያስፖራ ሰምዑን ለኹም ኣይወለኩም ከማ ኣነኮ ፋሕኮ ኸብለ ነይረ ትምሽጥርኮ ኸውፀኮ ነይረ ሕደግ ብርሃን ኸይተውጥ ኣነ 50 ተሓደ 60 ተሓደ 70 ተሓደ 100 ተሓደ ግዛዕ ሰውኑ ምሰብራ ካሳ እንዳይ ከውፀየ ምሽጥርና አለማ ናፈራር ሕስ ካብ ዲያስፖራ ቅርሺ ይበል ባ ይተውጽ በቃዛ ጽምዶ ፈሐብላዩ ኮይንዋ ፈሐብላዩ ነታለ አፍዖስ ነታለማ ዝዋጠሉ ዘለ ቅርሺ ተአምር እዩ ዳርጋ ኮንሰርት ዝገበረ ወይ ተሊተን ይወጡ ገንዘብ ዋጣ ይፈሰል ዘለ ዝገርም አና ሰራዊትና ብዙሕ ጸገማት ከም ዘለዎ ይፍለጥ ትግራይ ድኻ ስለ ዝኾነ ጥራሕ ይኮነን ብኮይናት ሰንሰን ዝበለት جنوسايد استفتصملا كلن مسارات المعات استقاصلا ناي منغست مسارات المعات راح زي كوناس ناي حزب مسارات المعات زي كوناس كل تግራዋይ አጥሪ ወዝነበረ كل تግራዋይ ወጢን ወዝነበረ ሃፍቲ ሁሉ ወድሚ ተቃጺሊ جنوسايد ተፈጽሞ ወይ ለድሕሪት መሊሰምና ያ ኣብዚ ድኽነት እዚ ኮይና ኢና ሕጂውን ህልውናና ንምርጋጽ ከም ህዝቢ ሓደ ኮይና ንቃለስ ዘለና ኣብዚ ድኽነት እዚ ኮይንካ ጠንካራ ሰራዊት ምህናጽ ኣብዚ ሽግር እዚ ኮይንካ ሓያል ሰራዊት ምህናጽ ከቢዲ ግን ህዝቢ ዝኣምነሉ ናይ ህዝቢ ዕላማ ሒዙ ናይ ህዝቢ ህልውና ንምርጋጽ እቲ ዝበልሐ ጫፍ ኮይነ ቅድሚ ተሰሊፉ ጸላእትና ዝምክት ሓይሊ ህዝብ ጎን እንተ ኮይኑ
ዘሎ ናይ ህዝቢ ዓቕሚ ኩሉ ህዝቢ ከዓ ንህልውንኡ ንምርግጋጽ ስለ ዝጥቀመሉ ሰራዊት ንምህናጽ ይከኣል እዩ ንሕና ሰራዊት ንሃንጽ ክንዋጋእ ናይ ውግእ ድልየ ስለ ዘለና ኣይኮነን ወይ ጸጊብና ኣይኮነን ክነፍንግጥ ስለ ዝደለና ኣይኮነን ጥፍኡ ስለ ዝብልና ዘለዎ እዩ እዚ ዲስኩርና ኣይኮነ ፕሮፓጋንዳ ኣይኮነ ኣብ መሬት ዝግለጽ ሓቂ ዝበልዕ ዘጥፍእ ዘውድም ባርኖስ ዝኾነ ጸላእ ተፈጢሩ ኣብዛ ዓዲ ንተጋሩ ጥራሕ ኣይኮነን በብ መልክዕና ኣብዛ ሃገር ዘሎ ህዝቢ ከመይ ከጥፍኦም የባልዕም ከም ዘሎ ንሪኦ ንሰምዖ ሓቂ እዚ ስኢልካ ዝኾነ በዓል ስልጣን ዝኾነ ፖለቲከኛ ወይ ዝኾነ ሰብ ዝዛረቦ ንስልጣን ኢሉ ወይ ንዝኾነ ሓይል ንምስብሳብ ኢሉ ዝዛረቦ ኣይኮነን ብመሬት ኣብ መሬት እንታይ ከም ዝበፅሐና ኩላትና ንፈልጥ ኢና ሕጂ እንታይ ይሓስቡልና ከም ዘሎ ኩላትና ንሰምዖ ዘለና ሕጂ እውን ህዝብና ንሰራዊትና ክሕግዝ ከሎ ከምቲ መጀመርያ ዝበልክዎ ስለ ዘለኩም ኣይኮነን ተሪፍኩም ኣይኮነን ፍቅርኩም ኢኹም ትገልጹ ዘለኹም ድልውነትኩም ኢኹም ትገልጹ ዘለኹም الሰራዊት እዚ አጠናኺርና الሰራዊት እዚ ብዝግባእ ዓቕሚ ዕቢና ፍቅሪ ሂብና ሞራል ሂብና ድልው ንግወሮ ዝብል ሓላዊና እዩ ናይ ህልውናና ዋና ዓቕሚ ኢልኩም ስለ ዝኣመንኩም እዩ እዚ ክሳዕ ክንደይናይ ናብ ሓደ ንመጽእ ኣለና ክሳዕ ክንደይናይ ንረዳዳእ ከም ዘለና ዘምልክት እቲ ኣብ ውሽጥና በቲኖም በታቲኖም ከባልዑና ደልዮም ዝነበሩ ደረጃ ብደረጃ እናመከትና ናብ ዝሕሸ ሓድነት ናብ ዝሕሸ ምርዳእ ንኸይድ ከም ዘለና መርአይ ዝተፈናቐለ ህዝብና ይጠመሎ ይመውት ኣሎ ይሓምም ኣሎ ኣብ ከቢድ ሽግር እዩ ዘሎ እዚ ዝተፈናቐለ ህዝብና ጥራሕ ኣይኮነን ተይተፈናቐለ ብትሕቲ ዓቀይተ ኣትዩ ዘሎ ህዝብና ከዓ ከም ድላይ መጨማልቕዎ ኣለዉ የዋርድዎ ኣለዉ ባህሉ ታሪኹ ቋንቁ ከም ድላይ ይገብርዎ ኣለዉ ካብኡ ሓሊፎም እውን ሕጂ እውን የፈናቐልዎ ኣለዉ ሕጂ እውን ይቐትልዎ ኣለዉ ከምዚ ዝበለ ህዝቢ እናሃለወና ኢና እዚ ተግባር እዚ ትገብርዎ ዘለኹም እዚ ክፍታሕ ኢልኩም ኢኹም ሰራዊት የድልየና እዩ ክጠናኸር ኣለዎ እዚ ፀገማት እዚ ምንታይ ክፍታሕ ኢኹም ንሰራዊትኩም ኩሉ ዝግበር ነገር ትገብሩ ዘለኹም ንሕና እውን ቃል ክንኣትወልኩም ይግባእ ህዝቢ ትግራይ ከዓ ፍሉይ ዘብሎ ዝኾኑ ውሕዳት እሊታት ኣይኮኑን ዘሽክርክርዎ ዝኾኑ ውሕዳት እሊታት መፅኦም ስልጣን ሒዞም ከም ድላዮም ዝፃወቱ ህዝቢ ኣይኮነን መሰሉ ዝፈልጥ እዩ ክብሩ ዝፈልጥ እዩ ዝቃለስ እዩ ሓሳብ ዘለዎ እዩ ህዝብና ስርዓት ዝፈልጥ ብስርዓት ክመሓደር ዝደሊ ማንም ክፀዓኖ ዘይደሊ ማንም ዓቕሚ ኣለኒ ስልጣን ኣለኒ ተማሂረ እየ ኢሉ ከም ድላዩ ዝገብሮ ሰብ ዘይፈቅድ ዋ ንዛተአ ንማየጥ ንመኻኸር ሓቢርና ንወስን ዝብል ህዝቢ እዚ ከጥፍኡ እዮም ፀላእትና እውን በል ዝብሉ ዘለዉ እዚ ከዓ ንሰራዊትና ህንፀት ዓብዪ ነገር እዩ ሰራዊትና ንምስትኽኻል ሰራዊትና ዘለዎ ሕፅረታት ሰራዊትና ንምጥንኻር እዚ እሴት እዚ እዚ ባህሊ እዚ እዚ መንነት እዚ ዓብዪ ነገር እዩ ስለ ዝኾነ ኣብ ኢትዮጵያ ዝተፈላለዩ ሓይልታት ኣለዉ ኣንጻር እቲ ስርዓት ዝዋግኡ ከምዚ ሰራዊት እዚ ግን ብስርዓት ዝተወደበ ሕጊ ዝፈልጥ ብሕግን ስርዓትን ዝምራሕ ናይ ባዕሉ መተሓዳደሪ ደንብን ስርዓትን ዘለዎ ካበይ ተበጊሰ በይ ከም ዝበፅሕ ብደንብ ዝፈልጥ
بتوارد ناي بعلو سرعة زلوا مرحة زلوا جن يكونن أو إثيوبيا راح يكونن أو جرواوي تنادلوا فلا لي بوليتيكاوي حيلتات كابزي تفلي إذا كن كافتنا هزنا أسيتن كافتنا علمانا سريتن كافتي ندوليون نقدميت كنا ساخو عند اللزلنان ما بقى ستغيروا استود بحيل سلازخونه لعلت ناي منغستي زبل حيل سرعه حقن زفلط بسرعه حقن زمرح سبعونت بدنبي زرغاغصي اب تግራይ ጥራሕ ዘይኮነስ ኣብቲ ባዕሎም ወንጀል ዝፍጽሙሉ ዘሎ ዓድን ህዝብን ከይዱውን ልዕሊኦም መንነቱ ዘመስከረ ሰራዊት ይዘልን حقን ምዝራ ልዕሊኦም كماتاز كواتاز غني أبونا حيدهم مالو زيهم مالتو يوم تريم نلخا تجنزب سبنا يزلو أنا حسب أستوعب تهزمي يوم تريم نلخا دم أبونا مالتي نشوف حتى مع التواتي دم أبونا كاروت دالو مالتي جن نبنا عبزح شجر مكان يورد مالو مالتي أوكي إذا سبزيها مجمرة لأختنا يمون مخانا لأختنا تمخانا نجيركم نيرانا حدا كلاي إذا بعريزي زاد جزي جنزب الدحر ده واتسع جنزب الدحر ده واتسع بزعبات جنزب نمنتح حتيتو مسنان كم زلا قصم كفيتا سلنا يبون أنا زجهتا في الزمر آية أنت مالت زي سلازي ببوزح درجاتنا نريو إذا سبزيا مسارحتنا تخي كونت هيترفيا خم مجمرة لكم زي على الأختيا أبزاتنا يو تعجرجرنا برد أسوس لزلا خاي دحار متيو تجنزب منحزوا كم زلو نمنتي كفل الدليل إذا قش العزي أخذ نمنتي يعني مسبع الليلة نيباس اللي زرعته سلازي زوم سبات زياتهم أبلعلي أبا زخون نجار مزخون السخط قش العسخن إذا مسخي تحبر يد اللخن قدام يتحتت مخامكم بس سبعي زغتفلت لك تجاهج عم مالتي بمقتصال السخط تزاربي أدقي بزعبا زي واتسخي جنزب كنت حتت انت قديسكا انت عندك اتوقع اواتي خديخه مش هيواتني لك ايواتني لك عند حريلك بزعبا زي واتسخي جنزب كنت حتتك مسل يبلكان بعراي وشرد كون ويو يد بعراي مخانك خيترفك بلعسب مخانك خيترفك كدغملك بلعسب مخانك خيترفك امبر حجون بزعبا زي واتسخي جنزب كنت حتت مسل يبلكان تسخون لكم مالتي حمدو تبهالو إذا نفط زيا بعليات متصننا بانا أنا نزا نفط زيا صبغير تصاويت لي أبز جزاي كوينا بعليات متصنا أمن ده هجدت بعليات كم كلبي بعليات متصنا صوعنا يكوننا ننسى نعاهم كتحرك كلا مستم دك أكل أخت بأسكلا وين مستم دك برجينا حمد أخت بأسكلا نبانا تمت أبز خم ود خزاس جيت نقاني بعلا عند حرز متسكا خلبي باني هيبكاي تفانوني نخد متسكا أنا عجد متسألنا خلبي كم كلبو خينا متسألني أي أم هجدة في لعب زجزة إلى ده بلتر إلى ده زجزة سلازي أبز جزة زي بعلامتي أي أم هجدة في تبلت قالت بلت نحنا تتكلم نينا ندربيها مسانا أبز مسلات كأبي أخلو أنا تجر من نجم مسلات كأبي أخلو مسانا تبع صوته إذا هجراوي طوع كبل أخلو نبي كذا سكت وتصدح المغلى بتريها من نفتن برجينا حمد خيرات تنفصل حكينا حسي خص اللي خدي حصل له خدي كم كلوي تصتص يعتمل عفا سلدي تقدم جلس سلدي تقدم كافتة معك بعلات نصنا أيام هكدف بين خمدة فتي كم زخم آخر رصحات هكدف كم زخم آخر يكون الرصح هكدف نعنا خلاص يتوناني مخلياتو مسناي هكدف تغير طبيعي بلنا أمانات هكدف كنكونين خلينا مش الصغ بتنح الصغ مالتي سلازي حجي زيها بقى وردتها تصليلا سلازغونت تصليلا يا سلتتصللت كأننا مزات صللت زي خن مالالس غزي بلنا أبا زخونه نجار دحر كوينو جن سألو خفيتكي اتجنزب مسمان كم زلوا سلاد حبركيو تحتاتي مخانك خاب تحتاتنت كم زي توثق فلت لك بزيا دحر بعنا مسياتنا أبغى زارب على خيط متنا أبت زي دليك خان سوقي أبت زي دليك حجانا سوقيك بلوكيرك مهناتو ولا حنت كابزا خاب خضر كبيرلن تزد لنا علامة على خمسياتنا أي أم هقدر فيلكي نتوم كتحرق أيام دليك حرق جن إحنا قاعد تكيمنا كنا أجرم من قدنا معنا كل جزء مخنياتو كل جزء مننت زبزح جزء داتس واينا مننت بزعبا سمعيتي نبر مننت سنتاي سمعك حجزهم من اسيات يوم بمبقول بقال ملا تقارير اتناتهم سمعيت ناتهم جن إرثراوين حجب بمبقول بناتهم تخيلنا بفلا إرثراوين منابات من صدرهم
ብፍላይ ንዓወዲን ዮናስ ስድሮም ከማን ዳርጋ ዝበዝሕ ዕድሜ ኣብ ኤርትራ ምሕሊፎሞ ነቶም ሰባት እዚኦም ኤርትራውያን ስለዚ መንግስቲ እዚ ኤርትራ ዘሎ መንግስቲ ነዚ ጉዳይ ዙ ህፁፅ ኣቃልቦ ክገብረሉ ድማ ይግባእ ብፍላይ ዞም ኣባላት ጽምዶ ኢና ዝብሉ ዘለው ጉጅለታት ዞም ናይ ጽምዶ ኣባላት ኢና ዝብሉውን ነዚ ጉዳይ ዝብዕቱ ክሕዞ ነዞም መንእስያት እዚኦም ከዓ ናብ ኣስመራ ዝምለሱሉ መንገዲ ከጣጥፍሎም ሰብ የብልና ኦም የብልና ኣብዚኣ ተደርቢና ምንለው ክሳብ ዝኾነ ዝኸውን ግን ዋላ ዳ ከምቲ ካብ ኣፍዮናስ ሰማዕናዮ ዋላ 20 ሚልዮን ሂኩም ኮፍተት ተቡልን ኢሉ ሓቁ እዩ ምክንያቱ ዕቱብቱ ፍቅሩ ኩሉ ነገሩ ኣብ ኣስመራ እዩ ዘሎ ንሱ ኣስመራ እዩ ኣስመራ ድማ ኣብ ውሽጢ እያ ዘላ እዚ ወዲ እዚ ተወሊዱ ዓብዩ ኣፉ ዝኸፈተላ ዕቱብቱ ዝተቐብረላ ኣስመራ እያ ሕጂ ሓድሽ ህይወት ሓድሽ ናብራ እሞ ብግዴታ ናይ ብሓቂ መሪፅዎ ስደት እንተዝኸውን ፀገም ኣይምነበሩ እዚ መንእሰይ እዚ ግን ተገዲዱ ይመፅእ እዞም ክልተ መንእስያት ማለት እዩ ካብኡ ንድሕሪት ክንምለስ ኢና እዮም ካዝብሉ ዘለው ካብኡ ንቅድሚት ክንከይድና ይብሉ ስለዚ ናፍቲ ንድሕሪት ናይ ምኻድ ወይ ድማ ናብ ዓዶም ክምለሱሉ ዝኽእሉ መንገዲ ኩሉ ሰብ ዓቕሙ ክገብር ክኽእል ኣለዎ መንግስቲ ኤርትራ ድማ ነዚ ጉዳይ እዚ ብፍላይ ዞም ናይ ጽምዶ ኣባላት ዲና ገለ ዝብሉ ድማ ፍሉይ ኣቓልቦ ክህቦ ይግባእ